تمام جيرة نسيعة تقرأي تعوت عبيلة تتعيمة نعهاتكم كيفة مسز بتقرأي حجة عريق الله ودي له بقى زي عايز الله ساعتكم وحفاتكم تتغيم لكم أنا أبجزيو تقرأي تعوت زبالة مني تيكمني أب السوشيال ميديا تقرأي تحتت إيرتراوي تحتت تدرس يبيلكم تقرأي تعوت زجمرة تدرس نزيعات خدوات خويكم رأيوا فيسبوك رأيوا فيديوهات رأيوا تاريخ بينا قال ملت بينا تمالكو تقرأي تعوت عبيليو تمالي بقرر وحنيقة تقرأي تعوت إلى تتقيمولو كمز كوندوم غير تتقيمولو كلاتكم دك كلو زي تنكحتنياتاتكم نيركم قبل تقرأي تسلقوا نيركم حق كوي تسلق نيركم نمنتاي كو تبلو نيركم حجي كن عبيلوكم أنا عبيلوكم ده هو تتقيمولكم ده هو كل دقتيكم هو تتقيمولكم ده هو حج مسز بتقرأي أنا يعرق صخات تصدف ناب أورومو تصدف تاقدشني ناب أورومو تصدف تاقدشني أنا تتقيملك تقرأي تعوت أبيلك خبشاف نابشاف تقرأي تعوت إلى زدرفكون وازيما أنا تدرسي كل حتتون وازيما أنا تي أبالي تقرأي تعوت زبلكون وازيما تقرأي تعوت حدا حزب لني هاي تقرأي زبلكو أنا تدرسي حدا حزب لني من حزب تقرأي زبلكو أنا تدرسي وازيما أنا دسرح وسرح فلطي كجهارو لقنا يدلني علامة هاري مدو هو هاري علامة وقع دو هو وقع أمبركي خوكم دو هو وحزب تقرأي حو حزب إرترا مخانو أمينكم دو هو حجي تدليكم ناب أورومو خيدو تدليكم ناب شانقلا خيدو نعي قحافاتكم حجي أبت ساعتين تتقيمولكم أربعة نتبي أنا صباح ناي ممر قبل خيدان دستا انترفيو زقبرو لهم زنوبركو خريوكم انترفيو زقبرو لهم زنوبركو مأسياتنا خمي جرنا إنا نمسوهم نزوم مأسيات خمي جرنا إنا نقطوه خمي جرنا إنا نبزم حلا خازن دقوم إلى زما خروز نبركو انترفيو زقبركم لهم نبيا قبل خيدان دستا أبز خوف قبلوركم يصبح صباح سي بتاريخ كويسي بقى تاريخي يقرأ عني ناي نخلاتكم تقرأي تعوت أبيلكم كاب صف كاب إسرائيل جميركا سقاب أوروبا كاب أوروبا جميركا سقاب أمريكا كلاتك تقرأي تعوت أبجز خاتي يا حوس لاس علامي أنا حجها علامي صمرو خبلك قبلك صمرو كلاتك أبجز خات صمرو خطبلك قبلك علامي سلزخون علامي سلزخون صمرو خبلك أب نفس وقف جز خات ويز أي تطارات أب نفس وقف علامة زبال كمزي علامة زبال متكل زبال زي صمرو خبلك نخلاتك ولا تم صمرو تصلو صمرو خبلك ما يتطارات أوربك إذا تحز قبرو زي ميتي تحز قبرو سلازي علامة إنا نحنا بعلامة إنا نخيد سوي كاب ببهله إلو أيكوننا نخيد إلا نخيدنا بوليتيكا نياتاتنا نحنا بوليتيكا نمبوينا أين يعوتنا أين يسوقمنا أين يبي يبصحنا ونفلت كل جزء زحبانو لحبن تايم أنا نخلاتكم تقرأي تعوتي لسلزة زمركم زحبانو لحبن كل جزء مالت ولا حدا أكتيفيست زي بالله خلا تقرأي شو عاد تشح سبيهم تكاتاتوا لنيركم هاب سوشيال ميديا حدا أكتيفيست زي بالله بعد ستالين كي موت خلوا خدم تدحرت يدرسي خات خير نيرك تقرأيكا إيرتراوها ها تقرأي تعوت كبلك هاي مسنير تقرأي تعوت كبلك هاي مسنير فيسبوك إزي تاريخي نزي تخيلوني تسندي تقرأي تعوت أبي لك إن خلاتك تعويته ده وتعويته نمتاي تعويته إذا حج زري إذا الخوز رأخوك خابوز نكلي السلام وكو حزبتات مجمرة من مهانم تفاريت يوم سلام زمزو سلازي مجمرة حزب إيرتران حزب تقرأين زك قرارو بور المدرخ انتاي نيرو تقرأي تعوت زبل حسابات قليل صراحة يكون نسريح أبو تتقيمنا لكم ده هو حجة ياخو من عين ماسترشو زلمسة خميدر ياخو من عين عيد زلمسة خميدر وحفات نايزخونه حشكر ياخو من عين نايزخونه مسارح ياخو من عين ناي أورومو ناي ودو أورومو مسارح ياخو تتصمدو زبل زولو إن عيب سايا حج من يوم زي قد تصمدو زبل عيب سايا بين مسيو علامة مالتكم تصمدو زبل حجي كلنا عيب سايا تقراوا يخون إيرتراوي يخون صمدو زبل حساب زرب عيب سايا
ازي فقر زبال فقرنا يهزم زبال ازي انتم لخبطات انتم دخومات رؤسهم زلمسير لماسات رأسي رؤسهم لميسو كوي زي بالكم زخونو كوي دصاوتلكم زخونو كوي زرططلكم زخونو كوي زغون بحكم اقوم بحناكم يناب غزيناكو انا دس يزبلنكم حلوف تاريخي كريو كله بطعم دس يبلن تقراي تعود قبلك او عليره حج خات صمدو قبلك كيف تخابلك ازي اي تطراطر لذي تاريخ يزي سلازي انتي يزبل زلخو انا حجي اب ايثيوبيا خير كان ايرتراوي اي تنقالات ايرتراوي اي تاسر ايرتراوي واغا يتخفل ايرتراوي اي تبزبز ايرتراوي سلازخونه طراي ايرتراوي واغا اي تخفلو واغا اي تخفلو ايرتراوي اخبرو تخبابر تقاوم دليها تقاوم ايرتراوي كن واغا خطخفلو زفقللكا يلا ايرتراويان كتأسروا مس ابي احمد كوينكم سي سمعوا امحارኛ سمعوا በጃሁም ተማም امحارኛ تسمعوا 216 በስም የተለዩ ኢትዮጵያውያን የሻዕቢያ ሰላይ በሚል ፍረጃ አድኖ ለመያዝ የተጀመረው ልዩ ክልተሚኢትን ሱሳን ናይ ሻዕቢያ ሰለይቲ ተባሂሎ ተታሒዞም ይብለኩም አለው ክልተሚኢትን ሱሳን ናይ ሻዕቢያ ሰለይቲ ተባሂሎ መረጋገጽ ዘየለ ብርጌድ ንሓመዱ ብሔራዊ መረጃ ፌደራል ፖሊስ የአዲስ አበባ ከተማ ፖሊስና ከንቲባ ጽፈት ቤት በጋራ እየመሩት እንደሆነ ነው የታወቀው። የልዩ ዘመቻ ዋና ግቡ የብልጽግናውን አገዛዝ ድንበር ተሻጋሪ ጦርነትን የሚቃወሙ የሁለቱን ሀገራት ሰላማዊ ግንኙነት አጥብቆ የሚሹ ንቁና ሞጋች ኢትዮጵያውያንን እንዲሁም ለብርጌድ ንሓመዱ ፖለቲካዊና ወታደራዊ እንቅስቃሴ እንቅፋት ሊፈጥሩ ይችላል የተባሉ ስደተኛ ኤርትራውያንን ኢላማ ያደረገ እንደሆነ ነው መረጃዎች የጠቆሙ። ለብርጌድ ንሓመዱ እንቅፋት ክፈጥሩ ይኽእሉ እዮም ዝተባሃሉ መንእስያት نبرجين نحمد سي انكفات كفطر يخول يوم دقم بقى برجين نحمد انت زي كوين كاس تاك تكون لك كتأثر لك برجين نحمد انت زي كوين كاس تقفف لك برجين نحمد انت زي كوين كاس تشفشف لك ولا حدا برجين نحمدون مسوم አለው በትዝጎል ጾዘል በአዲስ አበባና በተለያዩ የክልል ከተሞች በህጋዊ ስደተኛነት የሚኖሩ ኤርትራውያን በተለያየ ጊዜ በዘመቻ የታፈሱ ቢሆንም ይሄኛው ዘመቻ ጠንከር ያለ ስለመሆኑ ነው መረጃዎች የሚያሳዩ። ቅድመ ሐጂ ምናይ ፓስፖርት ምክንያት በስተፈላልየ ምክንያት እኮ ኤርትራውያን ይእሰሩ እንተነበሩ እዝና ሐጂ ግን ፍሊ ብዝበለ ነገር ስለምታይ ፍሊ ዘብሎን ታዩ ክነግረናይ በተለይም ዛሬ ረፋድ ኤርትራውያን በብዛት በሚኖሩባቸው አካባቢዎች ጎተራ ኮንዶሚኒየም ሲኤምሲ 22 ለማንተኻ ሀያት በፖሊስ ለማንተኻ በትፍሊ ዝባሃል ዝበለ ነገር አበይ ቦታታት ጎተራ ኮንዶሚኒየም ዝባሃል ሲኤምሲ አያት 24 ዝባሃል ቦታታት ብፍላይ ይብለኩም ፓትሮል መኪኖች ተጭነው ሲወሰዱ የሚያሳዩ የምስል ማስረጃ በፓትሮል መኪና እንዳተጻዓኑ በፓትሮል መካይን እንዳተጻዓኑ ብርጌድ ንሓመዱ እንዳጠቆሙ አፓትሮላት መካይን ናይ ፖሊስ እንዳተጻዓኑ በአይን ዘርእ ስዕልታት ከይተረፈ አብኢድና አትይሎ ይብለኩም ጃዎች ለጣቢያችን ተልከዋል። የብልጽግናው አገዛዝ የጸጥታና ደህንነት የጋራ ግብረ ኃይል በበላይነት የሚመራው የሐፈሳ ዘመቻ በአዲስ አበባ ከተማ በብርጌድ ንሓመዱ መረጃ ሰጭነት ዘመቻው ተጠናክሮ እቲ ሓበሬታ ዝህቡኻ ብርጌድ ንሓመዱ እዮም ብርጌድ ሓበሬታ ዝህቡ አበይ ከም ዘለው ቶም ሻዕቢያ ዝበሃሉ ንሳቶም ሻዕቢያ ኢሎም ዝፈረጅዎም ንሳቶም ሻዕቢያ ኢሎም ዘጸለምዎም አበይ ቦታታት ከም ዘለው ዝሕብሩ ባዕሎም ብርጌድ ንሓመዱ እዮም ባዕሉ መንግስቲ ኢትዮጵያ ይኮነ ብርጌድ ንሓመዱ አከም ዘለው እቶም ንሻዕቢያ ርክብ ኣለዎም ኢልና ንጥርጥሮም አከም ዘለው ናቦሊኦም ዘእስርዎም ዘለው ማለት እዩ ተከትሏል። ይህን አፈሳ የሚመሩት በሁሉም ክፍለ ከተማ የፖሊስ የፌደራል ፖሊስ ካምፖች የደንብ አስከባሪ ቢሮዎች የደህንነት ቢሮ የተውጣጡ አፋኞች በጋራ ቅንጅት ስለመሆኑም ታውቋል። ከዚህ አፈሳ ዋና እዝኻ ናይ ዝተፈላልየ ክፍለ ከተማታት ኣብዚ ጉዳይ እዚ ተሓባቢሮም ይሰርሑ ምህላዎም ገሊኦም ናይ ጸጥታ ገሊኦም ናይ ፌደራል ፖሊስ ገሊኦም ካብ ዝተፈላልዩ መንግስቲ ዝመደቦም አካላት ኣብዚ ጉዳይ እዚ ይሳተፉ ምህላዎም አረጋጊጽና ብለኩም አሉ። ተባባሪዎች የአዲስ አበባ ፖሊስ ኮሚሽነር ኃላፊ ጌቱ አራጋው ደበላ ዝበሃል ናይ ፖሊስ ኮሚሽን ኃላፊ ኣብዚ ጉዳይ እዚ ኢዱ እትዩ ይሰርሕ ከም ዘሎ የፌደራል ፖሊስ ኃላፊው ደመላሽ ገብረ ሚካኤልና ናይ ፌደራል ፖሊስ ኃላፊ ደመላሽ ገብረ ሚካኤል ዝበሃል ካ ኣብዚ ጉዳይ እዚ ኢዱ እትዩ ይሰርሕ ምህላው የብሔራዊ መረጃና ደህንነት ምክትል ዳይሬክቶሬት ሲሳይቶላ በቅንጅት ሲሳይቶላ እቲ ናይ ጸጥታ ኃላፊ ምክትል ኃላፊ ናይ ጸጥታ ናይ ኢትዮጵያ ሙሉ ምክትል ኃላፊ
ሲሳይ ቶላውን አብዝ ጉዳይ እዚ ኢዱእቲው ይሰርሕ ምህላው የሚመሩት የታወቀ ሲሆን መረጃ ሰጪዎቹ ደግሞ የብርጌድ ንሓመዱ አባላት ናቸው ተብሏል። ኢትዮጵያ እቶም ሓበሬታ ዝህቡ ዘለው ምዞም አካላት እዚኦም ኮይኖም ከዓ ብርጌድ ንሓመዱ አባላት እዮም። እዚ እቲ ዝገርመኒ ዘሎ ንዓይ እዚ እቲ ዝገርመኒ ዘሎ እቲ ዝሕዝነኒ ዘሎ ንዓይ እዚ እዩ። ሰይልካ ብርጌድ ንሓመዱ የገለ መለይ ትበል ናይ ምንታይ ዲኻ ብርጌድ ንሓመዱ ተሸይጡ እኮ አብይ አሕመድ ገዚእዎ ነለካ በዓሎም ዘምጽኦ ኢትዮጵያውያን ይዚ ዜናና ኢትዮጵያውያን እውቅና ያገኙ ስደተኞችና ጥገኝነት ጠያቂዎች ደህንነትና የሥራ መብት ዓለም አቀፍ ሕጎችን ተቀብላ መፈረሟ ይታወቃል። እነዚህ ሕጎች አፈጻጸም ድንጋጌዎችም በወረቀት ላይ ሰፍረዋል። ይህም ሆኖ ስደተኞች በተወለዱበት ሀገር ማንነት ብቻ የፖለቲካ ሰለባ መሆናቸው ዓለም አቀፍ የሕግ ጥሰት ሆኖ ይታያል። ኢትዮጵያ ለስደተኞች የደህንነት ጥበቃ ማህበራዊና ኢኮኖሚያዊ ተሳትፎ አጋዥ እንዲሆኑ በዓለም አቀፍ መድረኮች በተለያዩ ጊዜያት ቃል ኪዳኖችን የገባች ቢሆንም የብልጽግናው አገዛዝ ሕጎችን በመሻር ላይ ይገኛል። ከዚሁ ጋር በተያያዘ እንደ አውሮፓውያን አቆጣጠር በ2016 በኒውዮርክ በተካሄደው የመሪዎች ጉባኤ እንደ አውሮፓውያን አቆጣጠር በ2019 እና በ2023 በመጀመሪያውና በሁለተኛው ዓለም አቀፍ የስደተኞች መድረኮች ላይ የስደተኞችን ደህንነት ለመጠበቅ ማህበራዊና ኢኮኖሚያዊ ተሳትፎ ለማሳደግና በተጠለሉባቸው አካባቢዎች ሁሉ ሊደረግላቸው የሚገባ የደህንነት ጥበቃ በአገዛዙ ተጥሷል። ይህም በብልጽግናው አገዛዝና በኤርትራ መካከል ጦርነቱ አይቀሬ ስለመሆኑ አመላካች ነው ተብሏል። እዚ ዝግበር ዘሎ ኢትዮጵያ በቲ ዝፈረመቶ ውዕል ናይ ስደተኛታት ዕቁባ ናይ መሃብ መሰል ንዕኡ አፍሪሳቶላ ብለኩም ኣሎ ጥሒሳቶላ ንዕኡ ጥሒሳ ምስቶም ናይ ኤርትራ ተቃወምቲ ኢና ባህልቲ ብርጌድ ንሓመዱ ዝበሃሉ ኮይና ኣብ ኢትዮጵያ ዝርከቡ ዜጋታት ስደተኛታት ብሕጋዊ መስርሕ ዕቁባ ዝሓተቱ ስደተኛታት ክባሳበሱ ባይታ ፈጢራ ባይታ ከፊታ ትሰርሓላ ብለኩም ኣሎ። እዚ ከዓ ነቲ ናይ ዓለም ሕጊ ዝፃረር ወይ ከዓ ናይ ስደተኛታት መሰል ዝፃረር ጉዳይ ምዃኑ ንማንም ብሩህ እዩ። ናይ ስደተኛታት መሰል ዝፃረር ጉዳይ እዩ። ንሓደ ስደተኛ ምስ ሓደ ኤርትራዊ ስልጣን ይደሊ ኣብ ኤርትራ ምስ ዝብል ኣብ ኤርትራ ለውጢ ምስ ዝደሊ ዝብል ስደተኛታት ከምኡ ዝበሉ ንባዕሎም ተሰዲዶም እዮም መፅኦም ንባዕሎም ኣብ ኤርትራ ይጣዕመናን ኢሎም እዮም መፅኦም ንባዕሎም ኣብ ኤርትራ ፀገም ኣለና ኢሎም እዮም መፅኦም እቶም ኣብ ኤርትራ ፀገም ኣለና ኢሎም ዝመፁ ኣብ አዲስ አበባ ተዓቂቦም ዝርከቡ ዘለዉ ኤርትራውያን ብባዕሎም ይቀትልዎም የእስርዎም ኣለዉ ማለት እዩ። ገረብ ብሓኽላ በሃል እዚ አብይ አሕመድ ገረብ ብሓኽላ ገይሩ ዜጋታትና ኣብ አዲስ አበባ የሳቂ የሳራጢ የእስር ይሃድን ኣሎ ማለት እዩ። ንሳቶም ንባዕሎም ተሰዲዶም መፅኦም ንሳቶም ንባዕሎም ፀገም ኣሎ ብኤርትራ ኢሎም መፅኦም ንሳቶም ንባዕሎም ዕቁባ ሓቲቶም መፅኦም ነቲ ዕቁባ ዝሓተተ ነቲ ምስኪን ሕብረተሰብ ነቲ ከም ስደተኛ ክኽበር ዝግብኦ ስደተኛ ናይ ኤርትራ የሳቂዎን ምስ ፌደራል ናይ ኢትዮጵያ መንግስቲ ኮይኖም የእስርዎን የንጋላትዕዎን ኣለዎ ማለት እዩ። እዚ ድዩ ቃልሲ እዚ ስደተኛ ስለ ዝእሰርካዮ ቃልሲ እዩ። ስደተኛ ስለ ዝገፋዕካዮ ቃልሲ እዩ። ስደተኛ ምስ አብይ አሕመድ ኮይንካ ኣብ ትሕቲ መሬት ስለ ዘእትኻዮ ቃልሲ እዩ። እዚ ኣነ ቃልሲ ይብሎን እየ። እዚ ሽፍትነት እዩ። እዚ ናይ ውልቀ ረብሓ እዩ። እዚ ብጣዕሚ ረሳሕ ታሪክ እዩ። ረሳሕ ታሪክ ዜና እስከተጠናከረበት ሰዓት ድረስ በኤርትራውያን ላይ የተከፈተውን የአፈሳ ዘመቻ በተመለከተ ዓለም አቀፉ የሰብአዊ መብት ድርጅት በጉዳዩ ላይ ያሉት ነገር የለም። በአዲስ አበባ ኤርትራውያን ላይ የአፈሳ ዘመቻ ተጀመረ። በዘመቻው ብርጌድ ንሓመዱ መሪ ተዋናይ ሆኗል። በአዲስ አበባ ወታደራዊ ማዕከላዊ ጽሕፈት ቤቱን እንዲከፍት ፖለቲካዊ ዲፕሎማሲያዊና ወታደራዊ ፍቃድ ያገኘው ብርጌድ ንሓመዱና የብልጽግናው አገዛዝ የጋራ ኦፕሬሽን ላይ መሆናቸው ታውቋል። ከትናንት ምሽት ጀምሮ 216 በስም የተለዩ ኤርትራውያንና ኢትዮጵያውያን የሻዕቢያ ሰላይ በሚል ፍረጃ አድኖ ለመያዝ የተጀመረው ልዩ ዘመቻ ብርጌድ ንሓመዱ ብሔራዊ መረጃ ፌዴራል ፖሊስ የአዲስ አበባ ከተማ ፖሊስና ከንቲባ ጽሕፈት ቤት በጋራ እየመሩት እንደሆነ ነው የታወቀው። የልዩ ዘመቻ ዋና ግብ አወል እዚ ብርጌድ ንሓመዱ ኢሉ ዝገብሮ ዘሎ ዜና ውልቀ ሰባት ኪሮስ በረኸት ገለመለ ኢሉ እንተዝፅውዖም ደስ ምበለኒ እዚኦም ንብርጌድ ንሓመዱ እውን ዝውክልዎ ይኮኑ ነቲ ቃልሲ እውን ዝውክልዎ ይኮኑ እዞም ሰባት እዚኦም ውልቃዊ ረብሐኦም ኢሎም ናብ አዲስ አበባ ከይዶም ትግራይ ንሻዕቢያ አልያ ናብ ስልጣን ከተቐምጦም ኢሎም ትግራይ ትዕወት ይብሉ ነይሮም ኣብ ፈቆዶ ናይ በዓላት ናይ ትግራይ ለካቲት እንዳኸዱ እስክትሽም ይብሉ ነይሮም ፈቆዶ ለካቲት እንዳኸዱ እዮም ዝስዕስዑ ነይሮም ሳዕስዒ ካሲ ኣብ ስልጣን
بقارج أبلكاتيت سلسة ساعكاسي حزب تجري أبلكاتيت ساعسي بيانيلوس دم كفيلو واقع خفيلو سلطان كبكا إذا كنت دفرتي زبا إذا دفرتي نزل سلزيك أنا عكا أبزي بوليتيكا وسعرت سلزقات أمكا إيرتران تجرين سلترادادا إيرتران تجرين نزنبرن تجمع مفتح سلزقبرا أنصار سجراي تسليفكا أنصار إيرترا تسليفكا مستي أبي أحمد أوروما زبل حساب زلوه أوروما عباي أوروما خسر حزبل أتحساسبا زلوه تسليفكا حزب إيرترا تقتل حزب تجري تقتل حزب سيمين تقتل حزب محرا تقتل مس أبي أحمد تطوم بالكو نحزب محرا والمقتال مالتي مس أبي أحمد تطوم بالكو نحزب تجري مقتال مالتكو مس أبي أحمد تطوم بالكو نحزب تجري نحزب محرا نحزب إيرترا مقتال مالتكو أنا كوزجر من زلوا كوزي مس أبي أحمد تطوم كتب الكلها نمني خاط قتل زلها نحزب محرا تقتلوا لها نحزب تجري تقتلوا لها نحزب إيرترا تقتلوا لها أزيد علامها أزيد قالسها قالس ريزناتك إذا قالسي إذا أمو إذا أستوكاشمبر إذا أمروخمبر مروخيها إذا ناي مروخات سراحي إذا بمنتهى خات تماريخ كاب على خات فلتو نفسها ناي أبي أحمد أستوكاش مخانجن انتهي تربحهم أنا يردانني تابتاب قبور تابتاب قبور تمكم من أجرين يعتاد سخونكم تابتاب قبور حتى يرجزي تعدع بلا خيري تابتاب قبور هل خز حزم من اسيات الله مسخاتكم تطو زبول ساكت بعور عين مالتي بتشوفون يفلت ايه صيلو من عنا تصارفوا زبولكم تقامي بالله بتصرف تغيروا ነገር የለና ባይታ በተግባር ይዘቀየር ኩሉ ነገር ታብታብ ግበሩ ኮፕሊንክ ግበሩ ሸር ግበሩ بتصرفي تغيروا ነገር የለ حق خزاربكم يعني انا خمغركم ميرنا ابنبر كم صابكم يزدلي نابقنعنا كم صابكم يزدلي حقኛ ፖለቲካው ራእይ خلوكم يزدلي ፖለቲካው ራእይ አቀሚጥኩም አንጻር ስርዓት ኢሳያስ ክትቃለሱ ትሆኑ ይሁን ጠገም ይብለኝ አነ ዝብለኩም ዘለኹ ግን ዕሱባት ኮይንኩም ኣለኹም የዝብለኩም ዘለኹ ተገዚኡኩም ኣለኹም የዝብለኩም መሳሪሕ ኮይንኩም ኣለኹም የዝብለኩም ዕሱብ ማለት ዕሱብ ታሪኽ የብሉ ዕላማ የብሉ ናይ ህዝቡ ተቃላሳይ አይኮነ ናይ ህዝቡ ይሐል ዕሱብ ካብ ምዕሳብ ውፁ ካብ ዝተዓሲብኩም ዘለኹም አካይዳ ውፁ مكلاس تقالص خلهم جد نمتع عصبات تخول إناتي فتحت دليل لهم كم يكونن كم تدخل وزن لهم ما يكونن فتحي كم تدخل وزن لهم ما يكونن سدتنيان لا أسر كاي يكونن فتحي سدتنيان مسؤولون لا جفف كاي يكونن فتحي سدتنيان بإثيوبياويان النقد كات كاي يكونن فتحي سدتنيان لا قتل كاي يكونن فتحي كم زي فتحي يكونن بايزوي بزا أقاطعم خنقركم أف فستيفال إيرترا بزا أقاطعم خنقركم أف فستيفال إيرترا بزحات تقارونا بإيرترا خمسيو بزحات إيرترا وين كان أبتقرايك خوديو حجي بقى نورمال كويلي تي كنا تاتسي تودي مالتي أبزي تسفاي تقبروا موت تراي كنت موت تراي زلكم اللهم قال تقارو وحدات كنستي حانتو قال نستي تلازر إيكي كل جزء تسلق قص توعلي ناتك قداي مزقم يقولون قصقصي نسخت صلي قصقيس كتفتحي انا غير يلا ابز تيك توك تحضر تخيلي ابز تيك توك مسحك درارك خون خيلي ابايتا كن تمصي لوط يلا ابز تيك توك تمصل تمورو مسحكم دراركم ابز خون خيلي ابايتا كن تغيروا ነገር يلا انا رقصኛ ሆይነ يز ነገركم ابزي تدرروا مستمسح صقم يلن صلوا على خصكم صقم زبال يلن حزب ኤርትራ ፈሊጥኩም እዩ حزب ትግራይ ያለልይኩም أبرحق كوينهم سنعنا خبأسوا لكم الله أبرحق كوينهم سنعنا خقاتلوا لكم الله أبرحق كوينهم سنعنا واقع خفلوا لكم الله حزب تجرين حزب إيرترا بحبار كوين أبرحق سفير كاسي حزب إيرترا حزب تجرين سكت على الله أنا نجيركم يودخم قتلوا دقهم قتلوا لكم هذا حشة نساء كتصلي طعم تقولوا طعموهم جيركم حزب إيرترا حزب تجرين ودي ناب سلام مسي إذا صليت رالي الله هو ودخا خرطم خرا غير كخرطف أبلون ودخ صلي ودخا جمر ودخا عند أمهاركا حزب إيرترا بخرا حردل كأجنا يتصبي ودخا عند أمهاركي حزب تجري بخرا حردل كأجنا يتصبي سخوا ودخا تمر حزب تجري كموتلكي سخوا ودخا تمر
ህዝቢ ኤርትራ ከሞተልካ ኣይትጸበ ታይዳ ወድኻ ቀተሎ ነቲ ተምህሮ ዘለኻ ወድኻ ካራ ጌርካ ቁረጾ 44 ነጥቢ ሓቂ እየ ዝነግረኩም ኣነ ህዝቢ ኤርትራ ኣብ ርሑቕ ኮንካስ ህዝቢ ኤርትራን ህዝቢ ትግራይን ክዋጋእልካ ትሓስብ ኣብ ርሑቕ ኮንካስ ህዝቢ ትግራይን ህዝቢ ኤርትራን ክቃተለልካ ትሓስብ ገጢምካ እቲ ህዝቢ ሎሚ ስማርት ኮይኑ ኣብ ርሑቕ ኮይኖምስ ንዓና ከቃትሉና ብለካ ኣሎ እቲ ህዝቢ ሳብ ክንደይ ስማርት ኮይኑ ከም ዘሎ እቲ ህዝቢ ቀዲምካ ሓሊፉ እቲ ህዝቢ ኣብዚ ጥዕሞም ተቐሚጦምስ ንዓና ከቃትሉና ብለካ ኣሎ ደቂ ዛ ረሳሓት ብዕራይ ስፔን ብዕራይ ናይ ስፔን መሊእኩም ደፋራት ህዝቢ ኤርትራ ክቃተለልኩም ስኻትኩም ከዓ ክትነብሩ ስኻትኩም ከዓ ደቅኹም ከተምህሩ ስኻትኩም ከዓ ደመወዝኩም ክትቅበሉ ካብ ኣብዪ ኣሕመድ ናትኩም ድራማ ፍሊት እያ ህዝቢ ኤርትራን ህዝቢ ትግራይን ከዓ ክጫደደልኩም ህዝቢ ኤርትራን ህዝቢ ትግራይን ከዓ ክማወተልኩም ስኻትኩም ኣብዚኣ ገንዘብኩም ክትቆፅሩ ደቅኹም ከተምህሩ ተዓዊቱን ፈረቓን እንታይ ተዓዊቱን ፈረቓን ጽምዶ ናይ ህዝቢ ኤርትራን ናይ ህዝቢ ትግራይን ዘይኮነሲ ሕጂ ተሪፍና ዘሎ ካልእ ጽምዶ እዩ ምስ ህዝቢ ዓፋር እዩ ናቱ ፕሮግራም ኢና ክንገብር ምስ ህዝቢ ዓፋር ምስ ካልኦት ህዝብታት እምበር ናይ ህዝቢ ኤርትራን ናይ ህዝቢ ትግራይን ተወዲኡ ናይ ህዝቢ ትግራይን ናይ ህዝቢ ኤርትራን ተስፋ ቁረፁ ኣዲኻ ቀተል ኣዲኻ ሕንቕ ደቅኻ ቀተል ተወዲኡ ነዚ ፅልእ ትደልዮ ማለት እዩ ፅልኤ ዝደሊ ትብል ፅልኢ ክህሉ ኣለዎ ትብል كيد أديها قتلا حوها قتلا حفتها قتلا دكها قتلا 44 نتبي ناي كالس عمرو إنا خن كيدن بر نحنا ودينا ينحج حزب تግራይን ህዝቢ ኤርትራን زعما عمرو ጉዳዩ በቃ ምዕራፍ ዓፂ ሕጂ እንታይ ዓይነት ፖለቲካዊ ጉዕዞ ንኸይድ እንታይ ዓይነት ስምምዕ ይህልወና እንታይ ዓይነት ምድግጋፍ ይህልወና እንታይ ዓይነት ኣብዚ ተሪፉ ዘሎ ማለት እዩ እንታይ ዝብሉ ዝርዝራት بصحفات قمطوا زلهم أجندات الأمبر بزعبا سلام تجاري أمم جوز حزب حجي سلام دو قد قليل ننسب كل من قديلنا حجي نعاقم هنا نسبكم كان يحكم كيلو أي تجاجيو جاي تفطرون بلكم نعاقم هنا فتوت قالوا جنة السلام كويني بك قالوا تدخليهم تفوتوا تدخليهم ناتكم قداي جنة السلام كويني سلازي كان حجنينو أنصارنا السلام تقولين كا نفس خاطرك تقتل على كبك عفار كيد كاتهم صلوت يلن أب أديس أبا كيد كاتهم صلوت يلن أب زغد كيد كاتهم صور حد لوت يلن تاب قبول تاب ندا قبولكم 10 شحاب صحوا بزح كزيكم إلكم زحيلكم 10 شحاب أب صحوا موناتكم حساب كأخسم 10000 أب صحوا ناتكم حساب كسم زما بيوتيوب زلهم كاشر قبولوا سبسكرايب قبولوا لايك قبولوا كلاتكم ديك إيري زوما بيوتيوب زلهم فيسبوك زلهم كم زقبور تعتا عبلو وشار قبور كلاتكم مالتي سلازي حقي نتحق بولو نتخون نتبولو لازي عب حق امونو بحق تنكاسا أصو ترديكم دو سلازي بتوما بإثيوبيا خوينكم إيرتراويان تقتلوا زلهم إيرتراويان تأسروا زلهم إيدكم أكو حماق تاريخي بفلاي أنا قريب من زلو مس إثيوبيا من قصة تسامح إيكاس إيرتراو تأسر مس إثيوبيا من قصة تسامح إيكا تماقو زلهم تأسروا زلهم تقارس تقراواي تأسر إذا كودكت كوي تزخف أودكت زي أب تاريخنا إيرتراو جيرو يفلتني تقراواي جيرو يفلتني أب وش إثيوبيا خوينكا كالوت حواتكا مأسار حواتكا تحت قيد مئتاو حواتكا كباسا بوصو مقبال زي زحفري بتاريخ زقوا أقارصو زقدفو تاب قبورو 10 شحاب صحوا خطوكم سلازي زي ززاربو زلو حقي وعرقاقي سي أنا كان منتا يقصر له زيقاتاتنا نصوري أم حارنيا دي سمعن تقوينكم كترقم لكم حارنيا نسمعنا ترقم لنا صحف حدا بول زي سمعن تقوينكم كترقم لكم حدا بولو توم ترقم تدري توم نايب حق تسمعونا تم حارنيا قل بمحارنيا خصمعكم يدقيمي اوكي هاي سمعوني هم محارنيا اسكا حدا بولو بزح انت لكم كقبري حدا سبيها قوم تقول لنا حدا بولو محارنيا دي تسمعون
كده تاسخا باريا ودزا باريا نايبينا سقل غير مص فس باريا نايبينا كده نبينا تقوم بحكا حبو زغزاي مص خاري خات صرف كده ودزا رسحت تخاتكم كنزارب كمان حما قال نزارب خندي عبيت نقيم نخو كده تقوم بحال نبينا رسحت كندي كچوني دكزات تخان ابز مص خان عيك تصرف نايبينا سقل غير كا ودزا رسح بينا اندي واغا زخفلنا حدا غور ترغم لكم حدا سب تراي دها ترغم ليتم تابتاب غبر بالحري حدا سب تراي ترغم ليتم قال كلهم حانيا فلت مالني قريمني حدا سب تراي ترغم ليتم زلو اوكي حجو وسخكم صبوا علي سمعوا بره اوكي هو የብልጽግናውን አገዛዝ ድንበር ተሻጋሪ ጦርነትን የሚቃወሙ የሁለቱን ሀገራት ሰላማዊ ግንኙነት አጥብቆ የሚሹ ንቁና እዚ ኩናት ዝጻብኡ ኣብ ዝተፈላልየ ሃገራት ዘለዉ ኣብ ኢትዮጵያ ዘለዉ ኣብ ኤርትራ ዘለዉ ንኣብነት ጽምዶ ዝብሉ ኣካላት ንዕኦም ድጸልእዎ ኣንጻሮም ዝተላዕሉ ይብለኩም ኣሎ ብርጌድና ሓመዱ ብፍላይ ነቲ ሰላም ድጻብእዎ ብለኩም ኣሎ ኣብዚ ዜና ክገልጾ ከሎስ ብጣዕሚ ዝገርመኩም ነቲ ሰላም ድጻብእዎ ነቲ ሰላም ዘይደልይዎ ድንበር ተሻጋሪ ይብለኩም ኣሎ ናይ ዶብ ተሻጋሪ ወይ ከዓ ናይ ድንበር ተሻጋሪ ዝግበር ርክባት ዘይደልዩ ይብለኩም ኣሎ ብጣዕሚ እዩ ገሪምን ኮና ድንበር ተሻጋሪ ዘይደልዩ በቃ ኤርትራ ብዘላቶ ትግራይ ብዘላቶ ዝብሉ ህዝቢ ኤርትራ አቡ ተኸቢቡ ክነብር ወአዚዮም ዝተቃወምት ድዮም ደለይቲ ፍትሕ ድዮም ከፍትሕ ዶ ከለው አቡ እምሮኦም ከፍትሕ ኣሎ ዲ ከመይ ዝበሉ ጨካናት አሬሜናት እዮም ኣታዚዮም እንታይ ዓይነት ሽም እዮም ሒዞም ዘለው ኣይርዳእንን ኢና እንታይ ማለት ይፍትሕ ዘይግባእ ኣካሽ ጋች ኢትዮጵያውያንን እንዲሁም ለብርጌድ ንሓመዱ ፖለቲካዊና ወታደራዊ እንቅስቃሴ እንቅፋት ሊፈጥሩ ይችላል የተባሉ ስደተኛ ለብርጌድ ንሓመዱ እንቅፋት ክኾኑ ይኽእሉ እዮም ዝተባህሉ ስደተኛታት ብፍላይ ከዓ ኣብ ኢትዮጵያ ቤት ጽሕፈቱ ከፊቱ ዘሎ በአዲስ አበባ ብርጌድ ንሓመዱ ዝተባህለ ትካል ተጻባእቲ ይኾኑ እዮም ወይ ዕንቅፉ እዮም ዝተባህሉ ስደተኛታት ይብለኩም አለ እኛ ኤርትራውያንን ኢላማ ያደረገ እንደሆነ ነው መረጃዎች ንዕኦም ዕላማ ዝገበረ እቲ ሓቀኛ መረጃ ብለኩም አለ ንዕኦም ዕላማ ዝገበረ ንዕኦም ዋጋ ዝኽፍል ንዕኦም በቃ ንብርጌድ ንሓመዱ ሲ ፀገም ይኾኑ እዮም ዝበልዎም እቲ ዘበገስዎ ንሳቶም እዮም ማለት እዩ ብጣዕሚ ዘሕፍር ኮይ ታሪክ ዘሕፍር ታሪክ ኪዳታ ወደዛ ፈሲ አቆሙት በአዲስ አበባና በተለያዩ የክልል ከተሞች በህጋዊ ስደተኛነት የሚኖሩ ኤርትራውያን በተለያየ ጊዜ በዘመቻ ኣብ አዲስ አበባና ካልኦት ክልላትን በህጋዊ ፍቃድ ናይ ስደተኛ ዝነብሩ ኤርትራውያን የታፈሱ ቢሆንም ይሄኛው ዘመቻ ሁሉ ጊዜ እኳ ይገፈፉ እንተኾኑ እዚ ናይ ሎም ማዓንቲ ዘመቻ ግን ጠንከር ያለ ስለመሆኑ ነው መረጃዎች የሚያሳዩት ብጣዕሚ ትርር ዝበለ ጉዳይ ምዃኑ እዩ እቲ ሓበሬታ ዝሕብር በተለይም ዛሬ ረፋድ ኤርትራውያን በብዛት በሚኖሩባቸው ብፍላይ ካሎ ብንጎሆ ኤርትራውያን ዝነብሩሉ ቦታታት ብብዝሒ አካባቢዎች ጎተራ ኮንዶሚኒየም ሲኤምሲ ጎተራ ኮንዶሚኒየም ቦታ እዩ ሲኤምሲ ቦታ እዩ 22 እና 22 ሀያት ቦታ እዩ በፖሊስ ፓትሮል መኪኖች ተጭነው በናይ ፖሊስ ፓትሮል መካይን ተጻዒኖም ወሰዱ የሚያሳዩ የምስል ማስረጃዎች ለጣቢያችን ተጻዒኖም ከሆዱ ከለው እቲ ሓበሬታና ባና መጽኢሎና ብዝናትና መደብ ተላይኽልናሉ ይብለኩም አለ ተልከዋል የብልጽግናው አገዛዝ የጸጥታና ደህንነት የጋራ ግብረ ኃይል በበላይ ናይ ብልጽግና ስርዓት ናይ ጸጥታን ናይ ደህንነትን ናይ ሓባር ግብረ ኃይል አይነት የሚመራው የሐፈሳ ዘመቻ በአዲስ እቲ ናይ ግፋ ዝመርሖ ወይ ከዓ ነቲ ግፋ ዝመርሕ አካል አበባ ከተማ በብርጌድ ንሓመዱ መረጃ ሰጭነት ዘመቻው ብናይ ብርጌድ ንሓመዱ ሓበሬታ መሃቢው ዝምራሕ ብርጌድ ንሓመዱ ዝበሎ እዩ ዝኸውን ማለት እዩ መረጃ ሰጭነት ማለት ሓበሬታ ዝህብ ኣበይ ቦታ ኣለዉ ቶም ሻዕብያ ዝበሃሉ ዘለዉ ኣበይ ቦታ ኣለዉ ቶም ህግደፍ ዝበሃሉ ዘለዉ ኣበይ ቦታ ኣለዉ ቶም ሕወሓት ዝበሃሉ ዘለዉ ሓበሬታ ዝህብ ዋላ ንሕወሓት ዋላ እንተጋሩ ዋላ ናይ ሕወሓት ቦታታት ንሶም ይፈልጡ እዮም ተባሂሎም ኣበይ ቦታ ከም ዘለዉ ንሶም እዮም ሓበሬታ ዝህቡ ማለት እዩ ንሳቶም ዝብልዎም እዮም እምበር እዞም ሰባት እዚኦም ግን ስደተኛታት እዮም እዩ ዝብለና ዘሎ ተጠናክሮ ቀጥሏል ይህን አፈሳ የሚመሩት በሁሉም ክፍለ ከተማ የፖሊስ የፌዴራል ፖሊስ ካምፖች
የደንብ አስከባሪ እዚህ ግፋዝ ዝመርሕዎ ከዓ ናይ ፌደራል ፖሊስ ሓለፍትን ናይ ክልላት ሓለፍትን ናይ ሕጊ አኽበርትን ቢሮዎች የደህንነት ቢሮ የተውጣጡ አፋኞች ናይ ጸጥታ ቢሮን ናይ ፌደራል ቢሮን ዝተፈላለዩ ዝተዋጻጽኡ ኃይልታት በጋራ ቅንጅት ስለመሆኑም ታውቋል። ከዚያ በሐባር ቅንጅት ኮይኖም ተቃናጅዮም ማለት ወይ ከዓ ተሐባቢሮም ነቲ ጉዳይ ሰርሑ አለው። ፈሳ ዋና አስተባባሪዎች የአዲስ አበባ ፖሊስ ኮሚሽነር ኃላፊ ጌቱ አራጋው ደበላ ነዚህ ከም ቀዳማይ ኃላፊ ኮይኑ ተጸውዒ ዘሎ ጌቱ አንዳርገው ገበላ ይብሎሎ ኃላፊ ቀዳማይ ማለት እዩ። ነዚህ ናይዚ ጉዳይ ዝመርሕ ኃላፊ የፌደራል ፖሊስ ኃላፊው ደመላሽ ገብረ ሚካኤል እና የብሔራዊ መረጃ ፌደራል ፖሊስ ደመላሽ ገብረ ሚካኤል ዝተባለ ምስኡ ኮይኑ ዝሰርሕ ዘሎ ናይ ፌደራል ፖሊስ ኃላፊ እና ደህንነት ምክትል ዳይሬክቶሬት ሲሳይቶላ በቅንጅት ሲሳይቶላ ከዓ ምክትል ናይ ጸጥታ ኃላፊ ማለት እዩ እንደሚመሩት የታወቀ ሲሆን መረጃ ሰጪዎቹ ደግሞ ሐባር ኮይኖም ነዚህ መርሕዎ አለው። እቶም መረጃ ዝህቡኻ ወይ ሐበሬታ ዝህቡኻ መንዮም ክንሰምዖም ኢና የብርጌድ ንሓመዱ አባላት ናቸው ተብሏል። ናይ ብርጌድ ንሓመዱ አባላት እዮም ቶም ሐበሬታ ዝህቡ አከምዝሎ በከምዝ ጉዳይ በከምዝ ቦታ አሎ አከምዝ ቦታ ገዛውትሎ ዝብሉ ከዓ ናይ ብርጌድ ንሓመዱ አባላት እዮም ይብላል። እውቅና ያገኙ ስደተኞችና ጥገኝነት ጠያቂዎች ደህንነትና ብፍላይ ከዓ በሕጋዊ መስርሕ ከም ስደተኛታት መሰል መንበር ፍቃድ ዝረኸቡ ዜጋታት ኣብዚ ጉዳይ እዚ ይግፈፉ ምህላው የስራ መብት ዓለም አቀፍ ህጎችን ተቀብላ መፈረሟ ይታወቅ። ኢትዮጵያ ከዓ ነዚ ትገብሮ ዘላ ምስ ብርጌድ ንሓመዱን ምስ ናይ ካልኦት ጸጥታ አካላት ናይ ኢትዮጵያን ኮይና ትገብሮ ዘላ ኢትዮጵያ ነቲ ድፈረመቶ ውዕል ስምምዕ ናይ ስደተኛ ዝብል ብአዋጅ አፍሪሳ ቶላ ብለኩም አሎ ንዕኡ አፍሪሳ ነዚ ኣብ ልዕሊ ኤርትራውያን ዝኸይድ ዘሎን ኣብ ልዕሊ ተጋሩ ዝኸይድ ዘሎን ሕማቅ ተግባራት ትፍጽም ዘላ ይብላል። እነዚህ ህጎች አፈጻጸም ድንጋጌዎችም በወረቀት ላይ ሰፍረዋል። ይህም ሆኖ ናይዞም ሕግታት እዚኦም ኣብ ኢትዮጵያ ብወረቀት ሰፊሮም አለው ኣብ ወረቀት ሰፊሮም አለው ኣብ ባይታ ግን አይፍጸሙን ዘለው ይብላል። ስደተኞች በተወለዱበት ሀገር ማንነት ብቻ የፖለቲካ ሰለባ መሆናቸው ዓለም አቀፍ የህግ ጥሰት ሆኖ ይታያል። ኢትዮጵያ ለስደተኞች የደህንነት ጥበቃ ማህበራዊና ኢኮኖሚያዊ ተሳትፎ አጋዥ እንዲሆኑ በዓለም አቀፍ መድረኮች በተለያዩ ጊዜያት ቃል ኪዳኖችን የገባች ቢሆንም የብልጽግናው አገዛዝ ህጎችን ኢትዮጵያ ነዞም ኩሎም ነገራት መሰል ናይ ስደተኛ ከተኽብር ናይ ኢኮኖሚ ሽግሮም ክትከታተል ናይ ጸጥታ ሽግሮም ክትከታተል ካብ ዝኾነ ዝመጾም ሓደጋታት ክትከታተል ሓላፍነት ኣለዋ። እዚ ከዓ ኣብ ናይ ዓለም ውድብ ሕብራት ሃገራት ብዘቐመጠቶ ፊርማ ማለት እዩ። ኢትዮጵያ ግን ነዚ ብምፍራስ ነቲ ተግባራት ጥሒሳ ምስ ብርጌድ ንሓመዱ ኮይና ንዜጋታት ኤርትራውያን ኣብ ትሕቲ ቀይዲ ተእትዎም ኣላ እዩ ዝብል ዘሎ መሻር ላይ ይገኛል። ከዚሁ ጋር በተያያዘ እንደ ኤውሮፓውያን አቆጣጠር በ2016 በኒውዮርክ በተካሄደው የመሪዎች ጉባኤ እንደ ኤውሮፓውያን አቆጣጠር በ2019 እና በ2023 በመጀመሪያውና በሁለተኛው ዓለም አቀፍ የስደተኞች መድረኮች ላይ የስደተኞችን ደህንነት ለመጠበቅ ማህበራዊና ኢኮኖሚያዊ ተሳትፎ ለማሳደግና በተጠለሉባቸው አካባቢዎች ሁሉ ሊደረግላቸው የሚገባ የደህንነት ጥበቃ በአገዛዙ ተጥሷል። ይህም እቲ ኣብ ዝቀረባ ጊዜ ኣብ 2019 ኣብ 2023 ኣብ ኒውዮርክን ኣብ ዝተፈላለየ ቦታታትን ዝተገብረ ኣኼባ ብዛዕባ ናይ ስደተኛ መሰል ወይ ከዓ ናይ ጸጥታ ዘለዎ ጸገም ሓለዋ ምግባር ዝብል ናይ ኢትዮጵያ ሓላፍነት ነዚ ጥሒሳ ኣብ ልዕሊ ስደተኛታት ኤርትራውያን ይኹኑ ዝተፈላለዩ ገለገለ ተጋሩ ዝርከብዎም ትፍጽሞ ዘላ በደል ሕጋዊ ከም ዘይኮነ ንዕኡ ጥሒሳቶ ከም ዘላ ኣብ ዝቀረባ ጊዜ እውን ተሰማሚዓ ዝፈረመቶ ሕጊ አፍሪሳ አንጻር ኤርትራውያን ትኸይድ ከም ዘላ እዩ ዝሕብር ዘሎ። በብልጽግናው አገዛዝና በኤርትራ መካከል ጦርነቱ አይቀሬ ስለመሆኑ አመላካች ነው ተብሏል። እዚ ከዓ ነቲ ውግእ አይተርፍን እዩ ተባሂሉ ዝጥቀስ ኣብ መንጎ ብልጽግናን ኣብ መንጎ መንግስቲ ኤርትራን ንዕኡ ዘቃላጥፍ ኩነታት እዩ ዝፍጠር ዘሎ። ስለምንታይ ሓንቲ ሃገር ናይ ሓደ ሃገር ስደተኛ እንተገፊዓ ሓንቲ ሃገር ናይ ሓደ ስደተኛ እንተ ኣሲራ ሓንቲ ሃገር ናይ ሓደ ስደተኛ እንተ በሳቢሳ እቲ ኩናት ቀጢፉ ንኽጅምር ምድፍፋእ እዩ ዝገብር ዘሎ ዝብል ግምታት ይህቡለው ዓለማት ይብለኩም አሉ። ይህ ዜና እስከተጠናከረበት ሰዓት ድረስ በኤርትራውያን ላይ የተከፈተውን የአፈሳ ዘመቻ በተመለከተ ዓለም አቀፉ የሰብአዊ መብት ድርጅት በጉዳዩ ላይ ያሉት ነገር የለም። ክሳብ እዚ ዜና እዚ ዘጠናኸርናዮ ውድብ ሕብራት ሃገራት
ናይ ሰብአዊ መሰላት ተጣበቕቲ ዝተፈላለዩ ትካላት ብዛዕባ ኤርትራውያን ዘጋጥሞም ዘሎ ኣብ ኢትዮጵያ ሽግር ስጋብ ሕጂ ዝበልዎ ነገር የለን እዩ ዝብል ዘሎ 44 ነጥቢ ወዲኡሎ ማለት እዩ ስለዚ ኣነ ሕቶይ እንታይ እዩ ንምንታይ ኢኹም ኤርትራውያን ትእስሩ ዘለኹም ገረብ ባሕኽላ ንምንታይ ኢኹም ኣሕዋትኩም ኣብ ትሕቲ ቀይዲ ተእትዉ ዘለኹም ንምንታይ ኢኹም ግፍዕታት ኣብ ልዕሊ ኤርትራዊ ትፍፅሙ ዘለኹም ምስ ኢትዮጵያውያን ተሰማሚዕኩም ምስቶም ብልፅግና ዝበሃሉ ኢትዮጵያውያን ግደፍዎም ካልኦት ኣይውክልን እዩ ካልኦት ኣይትንክፍን እዩ ምስ ብልፅግና ተሰማሚዕኩም ምስ ሓደ ገባቲ ዝኾነ ፓርቲ ተሰማሚዕኩም ኤርትራውያን ኣብ ሓደጋ ተውድቑ ዘለኹም ንምንታይ ኢኹም ሕቶይ እዚ ንምንታይ ተእስርዎም ኣለኹም ንምንታይ ትገፍዕዎም ኣለኹም ንምንታይ ኣብ ትሕቲ ቀይዲ ተእትውዎም ኣለኹም ክትምልሱሉ ኣለኩም ኣነ ይሓተኩም እየ ዘለኹ እዚ ቃልሲ ድዩ እዚ ብዓይኒ ቃልሲ ዲኹም ትርእይዎ እዚ ብዓይኒ ፍትሒ ዲኹም ትርእይዎ ስደተኛ ስለ ዝእሰርካዮስ ፍትሒ እዩ እዚ ሕጂ ኸቶም ሓደ ትብሉ ዝነበርኩም ሰሚዕኩም ንሮ ፅቡቕ ዶ ተርጊሞልኩም ሓደ በሉ እንተተርጊሞልኩም ኮይነ ተተርጊሞልኩም ኮይነ ፅቡቕ ሓደ በሉ ተቐቢልናዮ ኣለና ትርጉምካ በሉ ተዘይሰሚዕኩም ከዓ ክደግመልኩም ቴንኪዩ ያ ብኸምኡ ዓይነት መንገዲ እቶም ዘይትፈልጥዎ ነቲ ትግርኛ ብንፁር ተርጊሞልኩም ኣለኹ እዚ እቲ ሓቂ ብርጌድና ሓመዱ ዝመርሕዎ ኣብ ኣዲስ ኣበባ ግፋ ኣሎ ንምንታይ ኣብ ከምዚ ተጫማሪቑ ብርጌድና ሓመዱ ሕተትዎ እቶም ምስኦም ትቃለሱ እቶም ምስኦም ትቃለሱ ንምንታይ ከም ዝኸውን ህዝብና ከም ዝኸውን ንምንታይ ተደልዩ ንምንታይ ክእሰር ተደልዩ ዋላ እውን እኮ ህግደፍ እንተኮይኑ ኣንቂሕካ ኢኻ ናብ ረብሓኻ ትቕይሮ እምበር ተግፍፎ ዲኻ ብካልእ ዜጋታት ተቐጥቅጦ ዲኻ ዋላ ጌጋ እኮ ክህልዎም ይኽእል እቶም መንእስያት ስምዒታውያን ክኾኑ ክእሉ እዮም ጌጋታት ክፈጥሩ ክእሉ እዮም ግን ከምኡ ድዩ ዝግበር ከምኡ ይግበር ኢትዮጵያ ዘሎ ኣሕዋትናስ ከምኡ ክኾኑ ኣለዎም ተቕበልዎ ነዚ ኣነ ብጣዕሚ ተሰሚዕኒ ብጣዕሚ ውሽጠይ ተተንኪፈ ንዜጋታትካስ ከተእስሮምስ ንስኻስ ደላይ ፍትሒ ኢኻ ንዜጋታትካ ኣብ ሽግር ከተእትዎም ንስኻስ ፍትሒ ትደሊ ኣለኻ ፍትሒ ተስዕኖም ዘለኻ ንዜጋታት ኣብ ስደት ዘለዉ حراي ريكورد جبروا حراي ريكورد جبروا أجداسيتها زي آخر نقرأكم دو بتعمل أجداسيت من الاختيار ريكورد جبروا عندنا ساكت زينا يكونتن أمسياتو رايو إذا ما يكتب على نايفانو ريدي أمسياتو ساكت يكونن رايو حلاف الناس وصلوا له أكلات اللون الزينة ساكت زينا خي مسلكم زرقا قصيهم أنا غريكم أنا سئل إني سألمين قليلة تزاربوا نقري أنا نقولكم على له زي قاتاتكم أي تخدموا قدفوا كلنا قري ترفكم ولا سلطان يترفكم يا أخي سلطان كتبلوه زي بإيرتراي تباسوس رأيوا زي حبريتا رأيوا زي رأي ما كان زينا زي أخطر خبوات خوليهم أب جوجل ريو ناي راديو بروجرام يا رأيوا رأيوا سويلة التزارب كوي مسلوكم አዲስ አበባ ኤርትራውያን ላይ ያፈሳ ዘመቻ ተጀመረ። ዘመቻው ብርጌድና አመዱ መሪ ተዋናይ ሆኗል። በአዲስ አበባ ወታደራዊ ማዕከላዊ ጽሕፈት ቤቱን እንዲከፍት ፖለቲካዊ ዲፕሎማሲያዊና ወታደራዊ ፍቃድ ያገኘው ብርጌድና አመዱና የብልጽግናው አገዛዝ የጋራ ኦፕሬሽን ላይ መሆናቸው ታውቋል። ከትናንት ምሽት ጀምሮ 216 በስም የተለዩ ኤርትራውያንና ኢትዮጵያውያን የሻዕቢያ ሰላይ በሚል ፍረጃ አድኖ ለመያዝ የተጀመረው ልዩ ዘመቻ ብርጌድና አመዱ ብሔራዊ መረጃ ፌደራል ፖሊስ የአዲስ አበባ ከተማ ፖሊስና ከንቲባ ጽሕፈት ቤት በጋራ እየመሩት እንደሆነ ነው የታወቀው። የልዩ ዘመቻ ዋና ግቡ የብልጽግናውን አገዛዝ ድንበር ተሻጋሪ ጦርነትን የሚቃወሙ የሁለቱን ሀገራት ሰላማዊ ግንኙነት አጥብቆ የሚሹ ንቁና ሞጋች ኢትዮጵያውያንን እንዲሁም ለብርጌድና አመዱ ፖለቲካዊና ወታደራዊ እንቅስቃሴ እንቅፋት ሊፈጥሩ ይችላል የተባሉ ስደተኛ ኤርትራውያንን ኢላማ ያደረገ እንደሆነ ነው መረጃዎች የጠቆሙት። በአዲስ አበባና በተለያዩ የክልል ከተሞች በህጋዊ ስደተኛነት የሚኖሩ ኤርትራውያን በተለያየ ጊዜ በዘመቻ የታፈሱ ቢሆንም ይህኛው ዘመቻ ጠንከር ያለ ስለመሆኑ ነው መረጃዎች የሚያሳዩት። በተለይም ዛሬ ረፋድ ኤርትራውያን በብዛት በሚኖሩባቸው አካባቢዎች ጎተራ ኮንዶሚኒየም፣ ሲኤምሲ 22 እና 20
በፖሊስ ፓትሮል መኪኖች ተጭነው ሲወሰዱ የሚያሳዩ የምስል ማስረጃዎች ለጣቢያችን ተልከዋል። የብልጽግናው አገዛዝ የጸጥታና ደህንነት የጋራ ግብረ ኃይል በበላይነት የሚመራው የአፈሳ ዘመቻ በአዲስ አበባ ከተማ በብርጌድ ንሓመዱ መረጃ ሰጭነት ዘመቻው ተጠናክሮ ቀጥሏል። ይህን አፈሳ የሚመሩት በሁሉም ክፍለ ከተማ የፖሊስ የፌዴራል ፖሊስ ካምፖች፣ የደንብ አስከባሪ ቢሮዎች፣ የደህንነት ቢሮ የተውጣጡ አፋኞች በጋራ ቅንጅት ስለመሆኑም ታውቋል። ከዚህ አፈሳ ዋና አስተባባሪዎች የአዲስ አበባ ፖሊስ ኮሚሽነር ኃላፊ ጌቱ አራጋው ደበላ፣ የፌዴራል ፖሊስ ኃላፊው ደመላሽ ገብረ ሚካኤል እና የብሔራዊ መረጃና ደህንነት ምክትል ዳይሬክቶሬት ሲሳይ ቶላ በቅንጅት እንደሚመሩት የታወቀ ሲሆን መረጃ ሰጪዎቹ ደግሞ የብርጌድ ንሓመዱ አባላት ናቸው ተብሏል። ኢትዮጵያ እውቅና ያገኙ ስደተኞችና ጥገኝነት ጠያቂዎች ደህንነትና የስራ መብት ዓለም አቀፍ ህጎችን ተቀብላ መፈረሟ ይታወቃል። እነዚህ ህጎች አፈጻጸም ድንጋጌዎችም በወረቀት ላይ ሰፍረዋል። ይህም ሆኖ ስደተኞች በተወለዱበት ሀገር ማንነት ብቻ የፖለቲካ ሰለባ መሆናቸው ዓለም አቀፍ የህግ ጥሰት ሆኖ ይታያል። ኢትዮጵያ ለስደተኞች የደህንነት ጥበቃ፣ ማህበራዊና ኢኮኖሚያዊ ተሳትፎ አጋዥ እንዲሆኑ በዓለም አቀፍ መድረኮች በተለያዩ ጊዜያት ቃል ኪዳኖችን የገባች ቢሆንም የብልጽግናው አገዛዝ ህጎችን በመሻር ላይ ይገኛል። ከዚሁ ጋር በተያያዘ እንደ ኤውሮፓውያን አቆጣጠር በ2016 በኒውዮርክ በተካሄደው የመሪዎች ጉባኤ እንደ ኤውሮፓውያን አቆጣጠር በ2019 እና በ2023 በመጀመሪያውና በሁለተኛው ዓለም አቀፍ የስደተኞች መድረኮች ላይ የስደተኞችን ደህንነት ለመጠበቅ ማህበራዊና ኢኮኖሚያዊ ተሳትፎ ለማሳደግና በተጠለሉባቸው አካባቢዎች ሁሉ ሊደረግላቸው የሚገባ የደህንነት ጥበቃ በአገዛዙ ተጥሷል። ይህም በብልጽግናው አገዛዝና በኤርትራ መካከል ጦርነቱ አይቀሬ ስለመሆኑ አመላካች ነው ተብሏል። ይህ ዜና እስከተጠናከረበት ሰዓት ድረስ በኤርትራውያን ላይ የተከፈተውን የአፈሳ ዘመቻ በተመለከተ ዓለም አቀፉ የሰብአዊ መብት ድርጅት በጉዳዩ ላይ ያሉት ነገር የለም። በአዲስ አበባ ኤርትራውያን ላይ የአፈሳ ዘመቻ ተጀመረ። በዘመቻው ብርጌድ ንሓመዱ መሪ ተዋናይ ሆኗል። በአዲስ አበባ እዚ ንዓይ አገራሚ ኢና ንዓይ ደላይ ፍትሐ እንዳበልካ ዜጋታተይ ኣብ ሓደጋ ከተእቱ ፍትሕኻ ይትረፈኒ በቃ ናትካ ፍትሕሲ ኣብ ገደል እዩ ሓበሬታ ደቕነበኩም ኣብኡ ማለት ተወሳኺ ክኸውነኩም ኣብኡ ሪኻ ዘለኻ ኣዲስ ኣበባ ኣዲስ ኣበባ እንደ ዘለኹ ሕጂ እንታይ ድዩ ይመስለካ ኣለው ጦርነት ዘይስልችዮም ሰባት ኣለው መንእሰይ እናሃለቀ ናይ ክልቲኡ ህዝብታት ህዝቢ ኤርትራን ህዝቢ ትግራይን መንእሰይ እንዳተሰደተ ኣብ ጦርነት ክነብር ዝደልዩ ክልተ ሓይልታት ኣለው ሻዕብያን ህወሓትን ማለት እዩ። ስለዚ እንታይ እዮም ዝገብሩ ዘለው እታ ዝለመድዋ እታ ዝኽእልዋ እንታይ እያ ብዛዕባ ናይ ኣዲስ ኣበባ ናይ ኣዲስ ኣበባ ኣብ ኣዲስ ኣበባ ግፋእ ሎ የለን ኣብ ኣዲስ ኣበባ እዚ ግፋእ ብኸመይ ትሪኦ እቲ ግፋእ እያ ከረደካ እዞም ክልተ ጉጅለ ናይ 50 ዓመት ሸፋት እዮም ኣይስልችዎም እሱ ፀገም የለን ሸፋቱ በሎም ቀተልቲ በሎም እሱ ካለ ኣርእስቲ እንታይ ይበካ ኣለኹ ብዛዕባ ሕወሓት ግደኩም ሕወሓትን ሻዕብያን ይፅናሓልካ ሕወሓትን ሻዕብያን ዝብል ኣርእስቲ ሒዘልካ ክመፅእ ፀገም የብልካ እንታይ ገብርዎ መስለካ ብዙሓት መንእሰያት ኢንፎርሜሽን ክትበና እንተደሊኻ ኣብ ኣዲስ ኣበባ ግፋእ ኣሎ ዶ የለን ኣሎ እንታይ ዓይነት ግፋእ በለኒ እንታይ ዓይነት ግፋእ ሕወሓትን ሻዕብያን ዝለኣኸቶም መንእሰያት ኣለው ክነግረካ ሓወይ እዚ ማእሲ ዝበሃል ዘሎ ካልእ መልእክቲ ስለ ዘለዎ እዩ ናይ ሓሶት ዝነግረካ ዘሎ ድሓን ስበልዎ ተረዲእኒ ዘሎ ኩላትኩም ስበሉ ሕራይ ኦኬ ቪድዮ ከፊትካ ትዛረብ ትኽእል ዞሎ ቪድዮ ሸሓ ይበፅሓኹን ቪድዮ ዋላ 300 ይፍቀድ ይፀገም የብልካ ቪድዮ ቪድዮ ክሰደልካ ኢላ ተዲደልካ ኣለኹ ቪድዮ ተቐበላ ይኸው ኣይፈቕድን ካንቲ ዝም ኦዲዮ ኦንሊ ዝን ዘሎ ዝብል ዘሎ ተመፂካ ክፈት እዩ ክፈት እዩ ፖሊቲ ተዳሓወይ ምክንያቱ ይነግረካ ኣሎ ሕጂ እንታይ ኣለኹ ተዳሓወይ ዘዲ ይዓበሎ
ماسي سها قال ملك زلك سبيخا العلا بالكا تحسي خزلها تحسي خزلها عرف انت تدحول انا سي دويله تليفون اديس ابا حبتي تقمط الله غفا يا سموا بكيت انا زحرت انزلو انا ابي احمد زيغاتا نتيدي خدانا قردلي زود نتيدي خدانا قراي تخليني خبل واسكي ويش كانني نعين عايش كانني انا حتى نجر كنغركم ايرتراويان كنو تغار حواتي تغارو يسرلو ايرتراويان يسرلو من يتلقى اخو خوين زلو بزي برجينا حمودو زحفر تاريخ اب هيوتي انا لشعبيات صلايو نحوحات صلايو ايرتراويان نمنتاي تاسرو ايرترا زرا اخوتهم شعبيات زرا اخوم حوحات زرا اخوتهم يقولوا له مرغاغص لكم نزوم تقفوهم زلهم سي شعبيان حوحاتن مخانو مرغاغص لكم ايفيدنس لكم دعوة يا بقى خلنا هم على دويلة بلا كله دويلة بأديس أبا دويلة خمير لزغونة تام سولكو بالتعمي بتوم دفولتنا دك إيرترايم كم زدقوا بردلو غزا أتيهم سبيهم كم زجرب كم حجون كريتا من ساعات إيرتراويات أبفيد جزء كله تحارة مويتي ما اللي هو ملقات حسب تدنا عيدي فلتنا سب دغنا بزي سب قدرنا نغنى عيك قدرنا ما نيد الأخم تلو ما نيد الأخم تلو السبزي زغونه ነገራት አማኾሎም አትዩ እዝናይ ሻዕብያይ እዝናይ ህግደፊ እዝናይ ክስታዩ እንዳበሉ ማዕድ ወረደ ስደተኛታት ይብለካለሁ እኮ አለ አብ ኢሮፓስ ሻዕብያ መጽ ይገፊ ይፈቅብሉ ኸም አብ ኢሮፓስ ዲ ህግደፍ መጽ ይገፊ ይፈቅብሉ ኸም ባዕሎም ዘዝገበርዎ እንታይ ኢና ክንብልኒና እዞም ሰባት እዚኦም ካብለካለሁ እትድረኽብዎ ነበሩ ሰልታት ምስኣኑ ወላ ብሓደ ገዛ ዓፅዮም نحن حواتنا قتلهم شعي كم زينة عشرة لخفرنا خلنا فين هنقبل أزيهم دم هزوين ملك الله أزيهم زي لا يبحكي أنا مقوام كتير بتعمل استقبره ترى هزبير ترى كم بر بس يكون السجن كوين تطلع إيرا حسب مونسها إيرا زي حدش قفاي زي برجعنا حمود زت قلبه قفاي نحن أسقاتيهم من قصة إثيوبيا أسقاتيهم شعبيان فلتهم بطاطا تلو قففوا ميلهم زحطتو بركين حموديوم يزبل زلو زينا زب زلو سمعوا حج كونن ወታደራዊ ማዕከላዊ ጽሕፈት ቤቱን እንዲከፍት ፖለቲካዊ ዲፕሎማሲያዊና ወታደራዊ ፍቃድ ያገኘው ብርጌድ ንሓመዱና የብልጽግናው አገዛዝ የጋራ ኦፕሬሽን ላይ መሆናቸው ታውቋል። ከትናንት ምሽት ጀምሮ 216 በስም የተለዩ ኤርትራውያንና 226 ብሽም ዝተተለዩ ጸብጻብ መጀመሪያ ንጸጥታ ይተዋሂቡ 226 ሰባት ክትሓዙልና ኣለዎም ዝብል መን ይሂቡ بركينا حمودي إيهو بتزولو زليز نقرأكم دلو سبسابي إيهو الله زوم كل تاني مسلكا زي حسب حويك نقرأك أنا كله حبريتا سلزلني أوش تومون سلزلنا سجم يلن نقرأكم من هذا حبريتا أفر 75% لهم عن تحيزوا حدا ججنا ميجر جنرال حيزوا مدرجم يلنا مقالة كبستركم ودخبنا ديو أيكونن خالي يتفولتون دحن شمو سلزي تزارب بعلو بزارة ميديا خمسية قليل اللون تمسيو خريينا خوصي بعلو بأكل 75% هم جن حزوهم مسيلو لهم عند كلهم أكيد حزوهم مسيلو كل مقالة بتشبه باينا تقبلناه زاناي برجعنا حمودو خن نجرك سالا سازخونو اللو يلنا بقلت يز نجرك هذا هو عفارسي سالا سازخونو اللو يلنا هو سالا سايم زخونو بقى زول عو جنزبون أخول يبلومن حزن تايم زجورو بقى شفتنا تبدي سوا خجمر اليوم اللو شفتنا يزلك هذا هو بقلت يز نجرك هذا له شربلو إذا أقداسيو إذا سبز خم قلة يز نجركم زلو إذا بتعمل إمبورتانتي ولا نمنجستي يقدر سوي زربا ولا نخلو أكل يقدر سوي إذا شربلو خلاتكم أبزلهم توم إيرتراويان تبلو أبزس كحبوزنا شر كوبلينك جبروه نقول لهم زبدس حجبروه أبزارا ميديا خطري ودخول لكم حق أيدي حسيه كمسي حزي ويلومي ويصلح خوصي جدا كلهم 75% حزوهم عتيتهم تجارو ثلاثة زغونوا برجرنا حمود أنا بأكر رخيبة للزارب كوي ثلاثة سبمش بقى ثلاثة يوم أزلوا يلين ثلاثة برجرنا حمود سبحان وريد الله لما بزقات عم ود خيرس بحال فلت ده جدي ود خيرس بقى تبز بوليتيكا زارنا ثلاثة يوم زغوني لهم ثلاثة يوزحني لهم ثلاثة يوم زغونوا سمع يقول لهم إنه معلمون نابزيدكم أمسكم نابتميت كن موت بقى ولا سمعون يقول لهم إني لهم بقى فحصوا اليوم يلوم
سالاسة يوم نستوم كعبو بزحم حزي انت يلو عبد سابا كن تاي كوين له مسلوكم حزي تنبرجد نحمدو زجبر بقى أنا أيوة ونفتي عفار زولكوها أيوة سالاسة يوم بقى أفتح عفار زلوس سالاسة يوم بقول سنجير ناي زي ميجر جنرال بس وقت أخطري وياهم بعلو خزارة ونديو خزارة إذا حنا عي ولا يتؤمنني خزارة ويبزارة ميديا تتوابق وطرح صبغتي توما بدي سابا زلو جن نفتي عفار كوس زي يخلو بالطعمي هذا جنيا تتبقى سبك شوطو تداليهم زلو جن اللو عبدي سابا بيجبوت يزنقركم زلو عبدي سابا سمع صاون كجمهور يوم حزي نحوم لإرتراوي نتقرواي تقرينيا ززارب كوتاس زخون يكون فطور كشوطو ويوم زيا بلان وصي على عبدي سابا زا بلان زيا حقا أبي أحمد أفرحين تشميمي بقى تودي أتيا ريهم ما هم وديو بقى حزين كله تقاليلو اللوا يبلع عينه تعفينه خخيديو يقبره يزبل عنه يقبره قلت فوق يزنقع طرح يزنقع سراويتنا خيبتنا إذا سراويت ناي تجراي انتهي كوينكم وهم تزنقعنا زلهم إني بقى تقند حطو إتي يأكل زبلسي نخيد زبل تغيروا الحزب بقى يقرمكم سراويت يزنقركم زلهم نخيد بقى انتهيهم تقور زلهم انتهيهم ترينا زلهم نخيد يزني حزت من قدي أبي أحمد يقوله مملخ قلت في جمري خون نايود كتو مودة أتاخد كون قلت في جمري لنا أنا نصل زلنا أنت زوم ناي برجعنا حمودو جن كم زازولكم يا إذا بلان زيا أو سيوم مالو عبد سافا نحواتهم كأسرو زخانة يكون تقرينيا ززارة فطور عند أسرو جنزب زلوا زرعيب على هفتي ويكع زخانة بقى حولي خيلي تواهيل زتر ترسب كله السر توصين له كأسرو بقى عند طقم بتهزبي بتوزله بتي جبات حيل محرة نا محرة زي كونس نا إثيوبيا سوري يا محرة إلي إثيوبيا نا إثيوبيا جباتي بو غيرهم كأسرو بزح صعرتات يخدون له وديهم ما يمتا بلانون تحنتي سايزيا بعل زي من يخاطبلو زدرف مني مش مترسيعي شمو بيزخ كيروس حنصاتي السو بقى اب ገንዘብ ዘለው ወራያ ይለሞ ከምዝ ነገርኒ በቀረባ ዝፈልጥዎ ቀሪቦም ዘዘራረብዎ ኩሉ ማዓልቲ ገንዘብ ዝሓትት ይለሞ በቃ 30 ሰበለው ደይለኩም 3000 ሰበለን እንዳበለስ እስከ አጥላ ገለ እንዳምጻስ ይሸይጥ ይለሞ አታ ተአምርኩ 30 ያቆስ በከዘለው ተቢዓን ያተድ 30 ሰብ ከለውዎ 3000 ሰበለውን እንዳበለ ናቶም ኮታን ደሞዝን ገለን ይወስድ ይእክብ በቃ አብ ገንዘብ ዘለዎ አፍሉ አብ ገንዘብ ዘለዎ ራያ ይሎምካ በቃ ፍሊዝ በለይ በቃ በጣም በቃ ፍሊ حجزنا يخبل زوعلي لمو اسكاتلا قال زي حرج قال خشيت يزوعلي لمو بقى ناتهم تأشمو تي إيكونومي ناتهم ندامسه 30 سب حزوس 3 شحلوني بال 30 سب يكوز بك هذا زي جنرالي نغير نبعل بقى بقلسي وفي خزاره باي زوين عيت امونني ابزاره ميديا تتواوقوا ويلوم وي صباح خمسيه خمسيه قليل نلو ندعي ايدن نو لما انت يوصل يخون يوصل اسك خرينا نحن ابزقره ساعات جنرال والله خطهم فلوطات جنرالات ماشيلو هو تبقى فلوط ميجر جنرال ولا نغرك عزازي ناي سيوم تبل مجمريا غزي زبلا زي هندسه ناي سيوم تبل تاشمز بلاي مسرتي هو ناي سيوم متكعتي ناي سيوم سراويت مسرتي وفر سيوم تبل وانا مسراتي اي تي جنرال بيجيغا من قد يخيد نيرو او بقى تحنانق يخينو ولا خمس نجر الناس بقى تو بوليتيكاون بتعم زودقيو ناتي يوم زبهالو انا قدمي وصيه لك قدم كلهم نود طرسي بثلاث ورح انا يقدموا يلن ግን ናተ يوم زولو በቃ አብቀድድም يوم ዝነብሩ ካው ሓሊፎም ከዓይሉካ በቃ ተስፋይ ዝባሃለሎ ይሉካ በቃ አይካ ፖለቲካ አይካ ውትድርና ካብ ኩሉ ዜሮ ዝኾነ ንሱ ይተቀንደ ሓላፊያ ዋይ ንዑ ምስራኤት ሰራዊት ኩሉ ከመይ ጌርና ኢና ንወጽ ኢሎም እዮም ዝብሉ ኢሎም ካው እንደገና ከምዝ ነገረኒ ناي زي منيخا ناي جنرال صادقان عجبت زنبرو كيدو تغادل يلوم نا اسدي دمم سمعي الله خزيا انت هنقبر كنغادل دايلوم سعوخا هادمو حيزمم او تاسيرهم اللو يلن
خمس نجار النيز نجار كذا لهم برا أنا كويس مع أخوان نيري نجيرنا قال لهم عنتي خم عيل نجيرنا له كل زين تنزل ننزل لخو حسين تخويني بعلو خا أفق السمع وياكم أبزارا ميديا ويلهم ويصبح مسكم يخيركم رأيوا عم زقرني بلا زي أسيري أسرع بدي تحوله أنا لنا جنرال بتعمي هذا مسكنا كان انفورميشن بصل انفورميشن تحبسنا بتعمل بتعمل يلو إن أنت مرجعنا حمدو باريا نايبل سجنا أم كانوا زلوا حاجة تايم تجارو إرتراني يسرلوا الدسابة عن الدويلة حتيتي أنا يا زخون يكون زخون ويانا هو نايك واحد ويكاسي لو كان نورمال مش الله والحنت بوليتيكا فلوتو زي بقولوا يسر يجفف جنزب يخفل بقى يساق يترجعن لا قوم عن حج نزل كايدو زلوا تحت بلسقنا خينهم زي مرجعنا حمد تقرنيا زارو يسلي قال كسرحهم نسي أو خينهم زي ما حدا دروزي 4 درافي كيروس دوس خم يزقبر زرا صح مالتي سلازي تم تجارو غاب عفار نور حرام رزولو يردوا مالو يملسلو زناي بلصقنا راس منغست خا تسفاي زمسرته تسفاي تصلون كغمي غير خصل با صوي كان تسفاي كانوا زي راس حبي احمد كا وتادرو لما حلتفانهم زول هنا بعلو لغس يصقع خمزلو مالتي ابي احمد زراس حندبت كنات كو ولع مخانو حجي منغست تግራይ كا يدالو خمزلو ازفلوتو تمام غير مكاتاتو يوم زلو ابي احمد اتيوم منقد جيجا نبورو خا نام نفسهم እንዳተመልስ ዝኾነ ትግራይ ልብ ይዘሉ በቃ ኢትዮጵያ ተባሃለ ይጥፋ ይዘሉ ትብልጽግና ማለት ኣብዘይ ኮነ ቆሉላው ክራይሲስ ሪአቶ ዘይትፈልጥ ኣብ ህይወታ ወላ ክንደይ ኣምሓሩ ኦሮሞ ከማን ኣለው እዮም ለዝናይ ብልጽግና ካይዳ ሕጂ ይወጽሉ ስለዚ ዝኾነ ይኹን ዝናይ ጽምዶ ኤርትራው ኹን ትግራዋይ ክትከትት ኣለካ ክተት ከም ዘሎ ወዳ ወርቅ ክተት ብኩሉ ነገር ሸጣ ቢልካ ማዓታ ተኸትት نصا توصا كل خبابي زبلصقنا زبحال كطفخ خلالو خابي ኢትዮጵያ ዝባል ማለት እዩ እዚኦም ረሳሓት ብርጌድና ሓመዱ ናቱ ወኻርያ ኮይኖ ማብትሕቲኡ ክንደይ ሰባት ይሰራጥሎ ሰምዕ ኣለና ኢና እዚ ብዜና ከማን ሾሊኹ ይወፅዩ ዝዛረብ ዘሎ ሕጂ ዘምሓራይዚ ኣሽሊኹ ገለበለ ይዛረቦ ዘሎ እምበር ክንደይ ነገር ዘይግበር ኣብቲ ኣዲስ ኣበባ ማለት እዩ በዚኦም ረሳሓት እዚ ብዚ ህግደፍዩ እዚ ከምዚ በቃ መንጎ ዲ ወላ ዘርሞ ዝብልዎ ኣለዎም እቶም برجعنا حمد وي دقاه وي تقامات يخون سمشالو وسب كوميل خنا برايكلن قدن إنه قدف كدقف وي قال إرترا مخ خوينو خنا برايكلن قرمك قدسو كم عينز بعد كم بقدنت مشالو بقدنت بقى وي تودب لك وي تفعل لك زاد سابق تفعل لك كم عينتها كايدا عم تخزل له برجعنا حمد تاني قوي ميزل زي صبرو بفلاي نعم بتعم زخبده يخوينهم زل فتنا تزدلي وخرق باي قالوا قدم سلام زول نايب حش السلام يزدلني يا رب حجي نسيرنا كاو كسادنا العالي نيرو تجار حواتنا قال ما لازم شطارة نيرو إلا كان بدم تقراويسي نابي مرانو صحيح نيرو تقاس بقى خما نيران صافي شي لا طم خنياتو تقراوي عشان يكون المستهزئ اتراك باس وي مسقل مل لبا